سلام تعنا نعهم يكون زغبركن أفكرت سبورت أبناء لومي سولس إسران حدن لكاتيت كل تشحن إسران سلسن سومناوي ناي سبورت مدبنا نإيرتراوين تقدادمتي أبزر رواندان نكونتات قردن بشكلتا هاجر رواندان زدهسس زعباتاتن كمون عود فوسا حمام منشرو أكايدو نابصوتات سملسة أيفورياوي أتكعي سباستيان هالر مستي حمام نزحلو في وتاملكيتو مس بي بي سي سبورت نايزا كايدوك ألمت يلتصماق ناباهم كنبلوينا نختكتاتلنا علمينا يوم هاجراويت جانتا قدم بشكلة إيرترا بغرمت مالي سنبت 19 لكاتيتا بستغفته مبل 15 وددر زور رواندا تساتفالا إذا باسلتاني موسى آسيا لتمرح جانتا أبزي مس تروبيكال أميسا بونغو زور غابون أب أفريقيا بعبيتو أب قدامي درجة سرعن نايكلة نتبحد معيرن زلو زور أغتيتاتهم زلا تقدادمتي ببحث زورادر أولمبيكاوي قديم تقدادماي دانييل تغلايمانوت أبال بلجيمويت كونتيننتال كلب سيركس ريز تكنورد ويكا انترماشي أغللو الرفاينة أبال رومانويت كونتيننتال كلب سوفر سافيني هاجر عند مريم أبال إيرتراويت كلب إيريتيل يوئيل هابتن عوث أمانينيوم بزي كازم ستتغسو ماليا هاجراويت غانتا لبيسوم زورادور زلو إيرتراويان كالوت دك هاجرم هينوك مولوبران نيت ألاويت كلب برو كونتيننتال تيم جرين بروجيكت باردياني متكل إياب نمالجاويت كونتيننتال تيم ترنغانو بوليغون داويت يمانة نجرماناويت كونتيننتال تيم بايك 8 ناهم زرعي ندوب أفريقاويت كونتيننتال كلب كيو 36.5 ويكا كوبيكا نبر وكيلوم قريبا مالوم بشركة قدسات إيرتراويانن فدريشن قردن بشكلتا رواندا نتونن أب كثما كيغاليز مدبرا إيرتراويت روانداويت كونتيننتال كلب مي ستارسون لإيرتراويان شودناويان تقدادمتي أبيل برهانن أرون سمونن كومون كالوت سلس روانداويان تقدادمت حيزا أبززور تسليفات ركب مبل 15 زور رواندا بسنبت مغارجو بزغنططلو تقدادمتي كاب كثما كيغالي ناب كثما روامانا 115.6 كيلومتر زرحقتو قددما كايدوم نتي بشكواز تزازم مدرخ انجليزاو تقدادماي بلجيماويت كلب سودال كويك ستيب ايتان فيرنون زتعوتلو كون كلو سلسة إيرتراويان دما مسقداموت 10 بلصات تقدادمت آتيوم بتزرغ بوصيت مسرت أبال كلب باردياني هينوك مولوبرهان سالساي ترتا أبال هاجراويت غانتا إيرترا يوئيل هابت أبن أغللو الرفاينن بقدم تقتل حمشاين 10 ترتا تسريعهم زور رواندا تمالي سوني أبكالاي مدرخ كابكي غالي ناب كيساغارا 230 كيلوتن نتبي 9 كيلومتر أبسق وعزلو إيتان فيرنون نخالاي معالتي أكتاتيلو بشكواق سعرن كله هينوك مولوبرهان كالاي بمخان سعيبو آتيو بچ ماليا وهلو الجيزين ماليا بلوص منسين أب إيد إيتان فينون ماليا نقص عقب أبي دوب أفريقاوي مارك بريتزن كاتوان كلوا أبچ ماليا بوهلو الجيزي كالاي درجات سريع زلو هينوك مولوبران دما ماليا بلوص أفريقاو تقداداماي لبيسي ركب زرواندا لوم سولوس أبسال ساي مدرخ 295.5 كيلومتر تقوعيزو كاب كثما خوية ناب كثما موسانزة كمرحيوم أبزي كساب زمت سنبت 26 لكاتيت نشمونت مدرخات زغطل شحن 130 كيلومتر رحك أزيشفن زور رواندا 10 غانتاتات كساتفا مدب وطيقوان تنبره هاجراويت غانتا ألجيريا بلوجستيكاو تساقم روانداويت كونتيننتال كلب بنديكشن كيتي دما بأوانو أب UCI كتمزقب زي مقالة كابزو ددرت آلين كلب بنديكشن كيتي بكلب ميستار كتكاكلا ألجيريا جن أبافون عربتون سلزن سحبت بغال غانتاي تتكأتن كموت إيزنايزغا زور رواندا أبكن ديميتي 95 تقدادم تحقيفو إسالت ألو أبزن هيلو معامد زور نواناني شوعات بيج أماليان تعوات 21 مدرغاتن جراند تور زسلفتن كلب إسرائيل بريمير تيك اتركبن شدش برو كونتيننتال كلبات شمونت كونتيننتال كلباتن حمشت هاجراويان غانتاتاتن تعوتن مخان حد حدن أمك ورغاس تتسميدن اللوام
ነዚ ዙር ንምቕናዕ ብሓፈሻ 1.3 ሚልዮን ዶላር ባጀት ከም ዝተሰልዐ ዝገልጽ ፌደሬሽን ቅድድም ብሽክለታ ሩዋንዳ ኣብ መወዳእታ ብጫ ማልያ ናይ ብሕቱን ዝገበረ ተቐዳዳማይ $4,000 ኣሜሪካ ነፍሲ ወከፍ ዕዉት መድረኽ ድማ $1,400 ኣሜሪካ ክሽልም እዩ። ካብ 2010 ዓመተ ምህረት ሒዙ ኣብ ዝተፈላለየ እዋናት ብሓፈሻ 42 ኤርትራውያን ተቐዳደምቲ ኣብዚ ሩዋንዳ ተፃዊቶም ኣብ 4 ካብቲ እተወዳደሩሉ 11 ዓመታት ብጫ ማልያ ዋንነቶም ክገብሩ እንከለዉ ኣብ ውድድር ውህሉል ግዜ ኸኣ ብድምር 10 ግዜ ኣብ ፖድየም ደይቦም። እዞም ንብጫ ማልያ ክብሕቱ ዝበቕዑ ኤርትራውያን ተቐዳደምቲ ዳንኤል ተኽለ ሃይማኖት ኣብ 2010 ኦሎምፒካዊ ተቐዳዳማይ መርሃዊ ቅዱስ ኣብ 2019 ናትናኤል ተስፋጽዮን ኣብ 2020 ከምኡውን 2022 እዮም። ዙር ሩዋንዳ መዐየርዩ ኣብ 2019 ካብ 2.2 ናብ 2.1 ክብካብ ዝብል ንድሓር ናትናኤል ተስፋጽዮን እቲ እንኮ ክልተ እዋናት ጎብለል ዝውድድር ክኸውን ዝበቕዐ ተፃዋታ እዩ። 25 ግዜ ናይ መድረኽ ዓወታት ከመዝግቡ ዝኽኣሉ ኤርትራውያን ተቐዳደምቲ እቶም ኣብ ታሪክ ዙር ሩዋንዳ ዝበዝሐ ዓወታት መድረኽ ብምጉንጻፍ ክብረ ወሰን ሒዞም ዘለዉ ኣትሌታት እዮም። ብደረጃ ውልቂ ብቐዳምነት ዝበዝሐ ዓወታት መድረኽ ዝሓፈሰ ተቐዳዳማይ 6 ግዜ ቀዲሙ ሕንጻት ዝረገጸ ኮሎምቢያዊ ዮናታን ሬስትሬፖ ክኸውን እንከሎ ተቐዳዳማይ ማሌዥያዊት ኮንቲነንታል ክለብ ትሬጋኑ ኤርትራዊ መትከል ኢዮብን ሩዋንዳዊ ቫለንስ እንዳይሴንጋን ድማ ኣብ 5 መድረኻት ላዕለዋይ ኢድ ሒዞም ብምውፅኦም ካልኣይ ተርታ ይስርዑ። ኣቐዲምና ከም ዝጠቐስናዮ ሩዋንዳ 2.1 መዐየሪ ደረጃ ዘለዎ ብዘይካ ኣብ ጋቦን ኣብ ካልእ ዝኾነት ሃገር ኣፍሪቃ ዘይሳለጥ ብዕቤቱ ኣብታ ሃገር ኣብ ቀዳማይ ደረጃ ዝቕመጥ ዙርያ ትእንግድ። ብዓብዩ ድማ እዛ ሃገር ኣብ 2025 ንውድድር ሻምፒዮን ቅድድም ብሽክለታ ዓለም ከተእንግድ እያ። ሩዋንዳ ብብቕዓት ንኤርትራውያን ዝዳረጉ ተቐዳድምቲ ይኹን ስም የብላን። ብታሪኽን ብዝሒ ዓወታትን ቅድድም ብሽክለታ እንተኾነውን ጥቓ ኤርትራ ዘይትቐርብ ሩዋንዳ ብኸመያ ንኤርትራን ካልኦት ሃገራትን ብምዕባለ እዚ ዓውዲ ስፖርት በሊፃ ከም ዝኣመሰለ ዓበይቲ ውድድራት ከተእንግድ በቂዓ ዝብል ሕቶ ንምምላስ እኹል መጽናዕቲ ዝሓትት እኳ እንተኾነ ብምኽንያት እዚ ካብ ሰንበት ጀሚሩ ዝሳለጥ ዘሎ ዙር ሩዋንዳ ግን ቅድድም ብሽክለታት ሃገር ብመጠኑ ከመይ ከም ዝመስል ንምድህሳስ መርበብ ሓበሬታ ፕሌቶን ማግ ብ4 ለካቲት 2023 ንዘስፈሮ መወከሲ ወስክንብለኩም። ኣብዚ እዋን እዚ ኣብ ዝለዓለ ደረጃ ቅድድም ብሽክለታ ዝወዳደሩ ተቐዳደምቲ እኳ እንተዘይብላ እታ 12 ሚልዮን ነበርቲ ዘለውዋን ሃገረ 1000 እምባታት ብዝብል ቅጽል ስም እትፍለጥን ንእሽቶ ሃገር ሩዋንዳ ሓንቲ ካብተን ቅድድም ብሽክለታ ኣዝዩ ማዕቢለለን ዘሎ ሃገራት ኣፍሪቃ ምዃና ዘየጠራጥር እዩ። ብድሕርቲ ኣብ 1994 ዝተፈጸመ ገበን ምጽናት ዓሌት ቱትሲ ቅድድም ብሽክለታ ኣካል ዳግመ ህንጻ ሩዋንዳ ኮይኑ ይጸኒሑ። ሎሚ ዝዓውዲ ሃገራዊ ስፖርት ኣብ ርእሲ ምዃኑ ዓወት ናይቲ ኣብ 1998 ጀሚሩ ኣብ 2009 ብዩሲኣይ ኣፍልጦ ተዋሂብዎ 2.2 መዕየሪ ደረጃ ብድሕሪ መሓዙ ኣብ 2019 ደረጅኡ ናብ 2.1 ዝዓበየ ዙር ሩዋንዳ እታ ሃገር ነቲ ኣብ ምድሪ ኣህጉር ኣፍሪቃ ንፈለማ ግዜ ዝሰላሰል ሻምፒዮን ዓለም ቅድድም ብሽክለታ 2025 ንኸተእንግድ ዘኽእላ ዕድል ንኽትረክብ ኣብቂዕዋ እዩ። ዕቤት ቅድድም ብሽክለታ ኣብ ሩዋንዳ ብመንግስትን እታ ሃገርን ብዕዮ ናይቲ ፈላሚ ኣሜሪካዊ ተሳታፊ ኣብ ዙር ፈረንሳ ዝኾነ ጆክ ቤየርን በዓልቲ ቤቱ ኪምበርሊ ኮትስንዩ ደንፊዑ። ክልቲኦም መጻምድቲ ኣብ 2006 ናብ ሩዋንዳ ድሕሪ ምእታዎም ቲም ሩዋንዳ ዝብል ፕሮጀክት ብምብጋስ ንኣማይት ሩዋንዳውያንን ኣፍሪቃውያንን ተቐዳደምቲ ብሽክለታ በዚ ሞያ ንኽዓብዩ ዝሓገዘ ኣፍሪካ ራይዚንግ ዝተሰምየ ማእከል መሰልጠኒ ቅድድም ብሽክለታ ሃኒፆም። ማእከል መሰልጠኒ ኣፍሪካን ራይዚን ኣብ ቅድድም ብሽክለታ ሩዋንዳ ብፍላይ ኣብ ምብራቕ ኣፍሪቃ ድማ ብሓፈሻ ኣዝዩ ኣገዳሲ ተራ ተፃዊት እዩ። ካልኦት ማሕበራት እውን ኣብ ምዕባይ ቅድድም ብሽክለታት ሃገር ኣበርክቶ ገይረን እየን። ንኣብነት ሩሌ ፑር ለሩዋንዳ ንሩዋንዳውያን ተቐዳደምትን ፀገምትን ብሽክለታን ምስ ፈረንሳውያን ክለባት ዘላልን ዕድል ፕሮፌሽናሊዝም ዝፈጠረን ማሕበር ኮይኑ ኣብ ቀረባ እዋን ኣብ ሩዋንዳ ቤት ትምህርቲ ብሽክለታ ንምህናፅ መዲቡሎ። ክሳብ ሕጂ ክልተ ሩዋንዳውያን ተቐዳደምቲ ኣብ ዝለዓለ ደረጃ ቅድድም ብሽክለታ በፂሖም።
ኣድሪያን ኖንሺቱ ን3 ዓመታት ብደረጃ ፕሮ ኮንቲነንታል 2 ዓመታት ድማ ብደረጃ ወርልድ ቱር ምስ ክለብ ኤምቲኤን ኩቤካ ወይ ድማ ዳይሜንሽን ዳታ ተሰሊፉ። ኣብ ውድድር ኦሎምፒክ 2012 ፀዋሪ ባንዴራ ሃገሩ ኮይኑ ዝተሓረየ ኒዮሺንቱ ንውድድሩ ማውንተን ብሽክለታ ኦሎምፒክ ዝዛዘመ ናይ ፈለማ ጸሊም ኣፍሪቃዊ እዩ። ዮሴፍ ኣሩርያ ኣብ 2018 ከምውን 2019 ብደረጃ ፕሮ ኮንቲነንታል ምስ ፈረንሳዊት ክለብ ዴልካ ማሰይ ፕሮቫንስ ን2 ዓመታት ተጻዊቱ። ብፍላይ ድማ ኣብ ውድድር ፓሪስ ሩቤ ተሳቲፉ። ሩዋንዳ ብርክት ዝበላ ኮንቲነንታል ክለባት ነይረናኣ። ኣብ 2019 ዝተመስረተት ኮንቲነንታል ክለብ ቤኔዲክሽን ኢግናይት ኣብ ሩዋንዳን ውድድራት ውሽጢ ዓድን ጥራይ ትቀዳደም። ኣብ ካልእ ቦታታት ኣፍሪቃ ናይ ምውድዳር ድሌታ ግን ብስር ኣዝዩ ትሑት ባጀት ተሓፂሩ። እዛ ክለብ ኣብ 2023 ምስ ሓንቲ ቤልጂማዊት ጋንታ ብምሽራኽ ቤኔዲክሽን ኬታይ ፕሮ 2020 ኣብ ትሕቲ ዝብል ስም ተመዝጊባ ትርከብ። እቲ ኣብ መንጎ ዘን ክልተ ተሻረኽቲ ክለባት ዝተገብረ ስምምዕ ክፍሊት ምዝገባ ንምቅላል ዝተገብረ ተራ ምርድዳእ ዝመስል እኳ እንተኾነ ሩዋንዳውያን ኣባላት እዛ ጋንታ ኣብ እዋን ሓጋይ ናብ ቤልጅየም ብምኻድ ክፃወቱ ይኽእሉ እዮም። ማዕረ እዚ ድማ ክለብ ቤኔዲክሽን ሓንቲ ካብተን ኣብ ውሽጢ ዓዲ ኣብ ኩሉ ምድባት ካብ ዝርከባ ብሉፃት ጋንታታት እያ። ብፕሮፌሽናል ተቐዳዳማይ ዝነበረ ኣድሪያን ኒዮሺንቱ ትውነን ስኩል ኣድሪያን ኒዮሺንቱ ኣካዳሚ ዝስማ ኮንቲነንታል ክለብ ኣብ UCI ብግቡእ ዝተመዝገበት ጋንታ ብምንባራ ኣብ 2020 ከምውን 2021 ኣብ ሩዋንዳ ተኻፊላ ነይራ። ይኹን እምበር መዋሊኣ ፋብሪካ ቢራ ስኮል ድሒሩ ምወልኡ ደው ስለ ዘበለ እታ ጋንታ ብደረጃ ኮንቲነንታል ኣይሰረረትን። ጋንታ ኣካዳሚ ብሽክለታ ኣድሪያን ኒዮሺንቱ ሓንቲ ካብተን ዝበለፃ ክለባት ሃገር ኮይና ብምቕፃል ምስቲ ካብ 2018 ጀሚሩ ዝምድንኡ ምስ ሃገራዊት ፌደሬሽን ቅድድም ብሽክለታ ሩዋንዳ ሻሕኪሩ ዝነበረ ማእከል መሰልጠኒ ኣፍሪካን ራይዚን ብሓባር ሰሪሓ። ፌደሬሽን ቅድድም ብሽክለታ ሩዋንዳ ማእከል መሰልጠኒ ኣፍሪካን ራይዚን ክወፅእ ክሳብ ዘደናደን ብድሕሪ ምድፍፍኡን ንምሕደሩ ዳርጋ ምውራሱን ንጋንታ ኣካዳሚ ብሽክለታ ኣድሪያን ኒዮሺንቱ ኣይኮነን ዶ ብሉፃት ተቐዳደምቲ ከም እተሐቁፍ ክገብር ካብ ኣፍሪካን ራይዚን ይመፆን ዝነበረ ብርክት ዝበለ ነቐፌታታት እውን ይቕበሎ ይነበረን። እዚ ኣብ መንጎ ጋንታ ኣካዳሚ ብሽክለታ ኣድሪያን ኒዮሺንቱ ወይ ድማ ANCN ፌደሬሽን ቅድድም ብሽክለታ ሩዋንዳን ዝተፈጥረ ግጭት ንዝበዝሐ ክፋል ዓመተ ስፖርት 2022 ምእንጋድ ክለብ ANCA ኣብ መሬት ሩዋንዳ ክግበር ውድድራት መቕፃዕቲ ተቐዳደምታ ናኸቲሉ። ጋንታ ANCA ኣብ 2023 ድሕሪ መቃማ ወናኒኣ ኣድሪያን ኒዮሺንቱ ካብ ሃገር ወፂኡ ኣሰልጣኒ ሃገራዊት ጋንታ ቅድድም ብሽክለታ ቤኒን ኮይኑ። ብኻልእ ወገን ናብ ሩዋንዳ ሓንቲ ዓብይ ባህጊ ዘለዋ ኢኖቮቴክ ዝተሰመየት ሓዳስ ክለብ ተቐልቂላ ኣላ። እዛ ጋንታ ሎሚ ዓመት ኣብ ገለ ኣህጉራዊ ውድድራት ክትሳተፍን ብደረጃ ኮንቲነንታል ክትቀውምን ሓሊና ኣላ። ካልእ መይሳር እትበሃል ኮንቲነንታል ክለብ እውን ዝሓለፈ ዓመት ኣብ ሩዋንዳ ተመስሪታ እያ። እዛ ብሽርክነት ምስ ኤርትራውያን ዝቆመት ጋንታ ኣባላታ ፍርቆም ሩዋንዳውያን ፍርቆም ድማ ኤርትራውያን እዮም። እዛ ጋንታ ኣብ ውሽጢ ሩዋንዳ ዝገበረቶ ቅድድማት ብሉፅ ውፅኢት እኳ እንተዘይረኸበት ኣብ ወርሒ ጥሪ 2023 ኣብ ዙር ሻርጃ ኣብ ዘካየደቶ ብኹሪ ኣህጉራዊ ውድድራ ግን ዘተባብዕ ውፅኢት ረኺባ። መይሳር ኣብዚ እዋን ክለብ ቤኔዲክሽን ኪተይ ተኪኣ ኣብ ዙር ሩዋንዳ 2023 ኣትያ ትርከብ። ክለብ ደቂ ኣንስትዮ ቡጌሰራ ኣገዳስነታ እናዕዘዘት እያ። እዛ ጋንታ ካብ 2021 ጀሚራ ብወርልድ ቲም እስራኤል ፕሪምየር ቴክ ክትድገፍ ዝፀንሐት ኮይና ብመገዲ እዚ ነዊሕ እዋን ዝጠመተ ፕሮጀክት ደገፍ ፅርግያታት፣ መቀዳደሚ ትራክ፣ ፓም ትራክ፣ ማእከል መሰልጠኒ ብሽክለታ፣ ቤት ትምህርቲ ዘጠቓለለ ምህናፅ ብርክት ዝበሉ ትሕተ ቅርፅን ሙቓም ኮንቲነንታል ክለብን ክውን ኮይኑን ይኸውን ኣሎን። ሩዋንዳ ብሰንኪ ለበዳ ኮቪድ-19 ዝሓለፉ 2 ዓመታት ውድድራት ውሽጢ ዓዲ ዳርጋ ከየሳለጠት ድሕሪ ምሕላፋ ኣብ ዓመተ 2022 ዝሓሸ ቅድድማት ኣካይዳ። ኣብዚ ሒዝናዮ ዘለና ዓመተ 2023 ድማ 14 ውድድራት ንኽቃንዑ መደብ ወፂሎም ኣሎ። ብ18 ሓምለ 2022 ኣይቮርያዊ ኣጥቃዓይ ሰባስቲያን ሃለር
ካብ ኔዘርላንዳዊት ክለብ ኣያክስ ኣምስተርዳም ናብ ጀርመናዊት ክለብ ቦሩሲያ ዶርትሙንድ ብ27.4 ሚልዮን ፓውንድ ካብ ዝጽንበር 2 ሰሙን ኣብ ዘይመልእ ግዜ ቁሩብ ስለ ተጸለኦ ልምምድ ኣቋሪጹ ወፂኡ። ንሱ ንገለ ሰሙናት ጽቡቕ ክስምዖ እኳ እንተዘይቀነየ ጸገሙ ምስ ምሕቃቕ መግቢ ዝተኣሳሰረ ሽግር ወይ ከዓ ሕማም ኤርንያ መሲልዎ ነበረ። ይኹን እምበር ብዘካየዶ ምርመራ ብሕማም መንሽሮ ኣካል መፍረ ወዲ ተባዕታይ ወይ ከዓ መፍረ ነብሲ ተጠቂዑ ከም ዘሎ እዩ ተረጋጊጹ። እዚ ኣብ 2019 ብናይቲ ግዜ ክብረ ወሰን መዕደጊ ክለብ ዌስትሃም ማለት 45 ሚልዮን ፓውንድ ካብ ክለብ ኣይንትራክት ፍራንክፈርት ዝተሸመተ ተጻዋታይ ድሕሪ ነጽርታ ሕማሙ ስነ ቅመማዊ ፍወሳ ወይ ከዓ ኪሞቴራፒን 2 መጥባሕትን ዘማልአ ሕክምና ክንክን ኣካይዱ። ሃለር ዝሓለፈ ወርሒ ሓዊው ናብ ልምምድ ምስ ተመልሰ ብ10 ጥሪ ጋንትኡ ኣንጻር ክለብ ፎርቱና ዱዞልፍ ኣብ ዘካየደቶ ምሕዝነታዊ ግጥም ተቐይሩ ብምእታው ን15 ደቂቕ ብድሕሪ ምጽዋቱ ኣብ ሳልስቱ ኣንጻር ክለብ ባዝል ኣብ ዝገበሮ ፀወታ ከዓ ንመጻወቱ ተኪዩ ብምእታው 8 ደቂቕ ኣብ ዘይመልእ ግዜ 3 ጎላት ብምእታው ሃትሪክ ሰሪሑ። ንሱ ብ22 ጥሪ ንፈለማ ግዜ ማልያ ዶርትሙንድ ለቢሱ ኣብ ዘሰላሰሎ ወግዓዊ ፀወታ ኣብ ካልኣይ እብረ ተቐይሩ ብምእታው ኣንጻር ክለብ ኣውግስቡርግ ተጻዊቱ። ብ4 ለካቲት ዓለማዊ መዓልቲ መንሽሮ ተኸቢሩ ብዝወዓለሉ መዓልቲ ድማ ነሰኪዕት ክለብ ፍራይቡርግ ብምድፋር ናይ መጀመርያ ወግዓዊት ሸቱ ብማልያ ዶርትሙንድ ኣቕፂሩ። እዚ ወዲ 28 ዓመት ተጻዋታይ ዝሓለፈ ሰሙን ጋንትኡ ኣንጻር ቸልሲ ግጥም ሻምፒዮንስ ሊግ ኤውሮጳ ቅድሚ ምግባራ ንጽልዋ ናይቲ ዘጓነፉ ሕማም መንሽሮ መልኪቱ ምስ ቢቢሲ ስፖርት ኣዕሊሉ ነይሩ። ትሕሶ ቃለ መጠይቕ ብኸምዚ ስዕብ ተጸሚቑ ቀሪቡሎ። ኣብ ቀዳመይቲ መዓልቲ ሕማመይ መንሽሮ ምዃኑ ይፈለጥክዎን ነይረ። ጥረዩ ኢሎሙኒ ኣነ በዓል ሞያ ሕክምና ስለ ዘይኮንኩ እንታይ ማለት ምዃኑ ብልክዕ ኣይፈለጥክዎን። ነቲ ሓኪም ድማ መንሽሮ ማለት ካድዩ ኢለ ተወኪሰዮ። ንሱ ብወገኑ እወ በለኒ። ድሓን ሕራይ ጥራየ ኢለዮ። ብርግጽ ሓደ ንብዙሕ ነገራት ክጸሉን ክቕይርን ዝኽእል ዕቱብ ነገር ኣጓኒፍኒ ከም ዘሎ ትግንዘብ ኢኻ። እቲ ሓኪም ግን ንኸይፈርሕ ሓጊዙኒዮ። ክሓዊ ከም ዝኽእል እውን ነጊሩኒ። ንኹሉ ቃላቱ ከም ትሑዝን ክውንን የወሲደዮ። በዓልቲ ቤተይ ፕሬስኬላ ምስ 3 ደቅና ኣብ ምዝንጋዕ ስለ ዝነበረት ፈለማ ናብ ኣየደው ኢለ። ሓደ ዝነግረኪ ዕቱብ ዝኾነ ጉዳይ ስለ ዘሎ መጀመርያ ኮፍ በሊ ኢለያ። ግዜ ከይወሰድኩ ድማ ብዛዕባ ሕማመይ ይዓሊለያ። በዓልቲ ቤተይ ከም ምዃና መጠን እቲ መርድእ ግድን ከካፍላ ነይሩኒ። ኣብ ማሕበራዊ ሚድያ ንህሉ ኩነታተይ ዘንጸባርቕ ስእልታትን ሓበሬታታትን ብቐጻሊ ልጥፍ ነበርኩ። ኣነም በዓልቲ ቤተይን ጥራይ እንተንነብር እዚ ኣብ ኣተሓዛይ ናይ ዝሕማም ምናልባት ካልእ ምኾነ። ውሉዳት እንተዳለውኻ ግን ዝኾነ ይኹን የጋጥም ብዘየገድስ ኩሉ ነገር ብጽቡቕ ይስጉም ከም ዘሎ ከተርእዮም ኣለካ። ሕሙም ከም ምዃነይ መጠን ንስምዒተይ ቅልል ዝበለ ነገር እኳ እንተዘይኮነ እቲ ኣተኩሮን ተገዳስነትን ኣነ ጥራይ እምበር እቶም ምሳይ ብማዕረዝ ሳቐዩ ዝነበሩ ኣባላት ስድራይ እውን ይረኽብዎ ብዘይምንባሮም ንዓይ ዝዓበየ ጸገም ነበረ። ንዕኦም ከዓ ኣዝዩ ዝተሓላለኸ ኩነታት እዩ ነይሩ። ትርኢት ገጸይ ክልወጥ ይርዩ ስለ ዝነበሩ ስቓዮም ርየ ንኽጻወሮ እቲ ዝኸበደ ነገር ነይሩ። ዝያዳ ጸቕጥን ሻቕሎትን ይስማዓካ። እንታይ ንብል ከም ዘለናን ኣብ ሓድሕድና ድማ ከመይ ክንዋሳእ ከም ዝግባአና ንኽንጥንቀቕ ኣገዲዱናዮ። ጋንታና ሓድሽ ተጻዋታይ ዓዲግና እናበሉ ዝኾነ ይኹን ነገር ከየበርከት ኩሎም ጾር ስለ ዝኾንክዎም የተሓሳስበኒ ነበረ። ከይሰራሕ ኩሎም ኩሉ ሂቦምንን ደጊፎምንን እዮም። ሓውየ ተመሊሰ ጻምኦም ክኸፍሎም ባህገይ ነበረ። ዋላ እኳ ካልኣይ መጥባሕቲ ንኩነታተይ ኣጸጋሚ እንተገበሮ እቲ ዝዓበየ ጉዳይ ስነ ኣእምራዊ ስለ ዝኾነ ሓውየ ከም ዝምለስ ፈልጥ ነበርኩ። ኣብዚ እዋን ካባይ ንላዕሊ ኣገዳሲ ነገር የለን። ኩሉ ሰብ ይጥምተንን ይጭድርን። ዳርጋ ኣብ ደበና የንሳፍፍ ከም ዘለኹ እዩ። ኣብ ክለብ ዌስትሃም ዝበለጸ ብቕዓተይ ኣይረኣኹን። ሕፍረት እውን ዝሓሸ ክገብር ክእል እኳ እንተነበርኩ ሕጂ እዚ ግዜ ዝሓለፎ ታሪክ እዩ። ኣብ ቅድሚኻ ንዘሎ ጽቡቕ ነገራት ረሲዕካ ኣብቶም ዘይተዓወትካሎም ሕሉፋት ነገራት እንተደኣ ተኲርካ ግዜኻ ኢኻ ተባኽን ዘለኻ። ኣብ መወዳእታ ሃለር ቅድሚ 7 ዋርሕ ኣነ ሓደ ካብቶም ሕማም መንሽሮ ከጥቅዓና እዩ ኢሎም ሓሲቦም ዘይፈልጡ ብዘይጸገም ህይወቱ ዝመርሕ ብቑዕ ሰብ እየ ነይረ። ኣብ ውሽጢ 3 ወርሒ ድማ
እዚ ዝነበረ ደረጃ ናይቲ ጥረ ብሓቂ ልዑል ነበረ። ስለዚ ኩነታትና ንምፍላጥ ክንምርመር ግባኣና። ነገዛ ርእስና ጥራይ ዘይኮነስ ንስድራ ቤትና ፈተውትናን ኣብ ዙርያና ንዘለዉ ሰባትን ክንብል ክንምርመር ኣለና። ምክንያቱ ብዙሕ ህይወት ክድሕን ይኽእል እዩ ብምባል መልእኽቱ ዛዚሙ። ናብ መድረኽ ግጥማት ኣውዲቕካ ምሕላፍ በፂሑ ዘሎ ውድድር ሻምፒዮንስ ሊግ ኤሮጳ ሎሚ ሶሉስን ጽባሕ ረቡዕን ብዝካየዱ 4 ፀወታታት ቀፂሉ ኸምስ እዩ። በቲ ወፂኡ ዘሎ መደብ መሰረት ሎሚ ሰዓት 11 ምሸት ጀርመናዊት ክለብ ኣይትራክት ፍራንክፈርት ኣንጻር ኢጣልያዊት ክለብ ናፖሊ ኣብ ስታዲየም ዶቼ ባንክ ፓርክ፣ እንግሊዛዊት ክለብ ሊቨርፑል ኣንጻር እስጳኛዊት ክለብ ሪያል ማድሪድ ኣብ ስታዲየም ኣንፊልድ ዝጋጠማ ክኾና እንከለዋ ጽባሕ ኣብ ተመሳሳሊ ሰዓት ድማ ኢጣልያዊት ክለብ ኢንተር ሚላን ምስ ፖርቱጋላዊት ክለብ ፖርቶ ኣብ ሜዳ ሳንሲሮ፣ ጀርመናዊት ክለብ ኤርቢ ላይፕሲሽ ምስ እንግሊዛዊት ክለብ ማንቸስተር ሲቲ ኣብ ሜዳ ሬድቡል ኤረና ክራኸባየን። እዘን ሎምን ጽባሕን ዝፃወታ 8 ጋንታታት ዝገብሮ ርክብ ግጥም ቀዳማይ እግሪ ኮይኑ ካልኣይ ርክበን 14-15 መጋቢት ክኸውን እዩ። ዝኸበርኩምን ዝኸበርክንን ተኸታተልትና ነዚ ዕለት ኣዳሊናዮ ዝነበርና ሰሙናዊ መደብ ስፖርት ተፈጺሙሎ። ኣብ ዝመጽእ ሰሙን ክሳብ ንራኸብ ንኹልና በቢ ዘለናዮ ሰላምን ጥዕናን።